ንዓመታት ብሞያይ ሰሪሐ ጨፈፍ ኢለ ዘዋህለልክዎ ገንዘብ በቋራጭ ሃብቲ ንምርካብ ናብ ዘይውፈር ኣውፊረስ ኣብ ዕዳ ተሸሚመ። ኦሮማይ፣ ሕጂ ካብ ባዶ ተበጊስካ ብስስዐን ዘጥፋእካዮ ገንዘብ ብቐሊሉ ክትምልስ ምፍታን ማለት ከንቱ ድኻም እዩ። ካብ ከምዚ ሃጽ ኢልካ ምጥፋእ ይሓይሽ። ዘይዓድኻስ ዕርቃንካ ወጺእካ ክትደሊ ድዩ ዝበሃል? በቃ! ደሓን ዝሓወይ፣ ሓደ ጸገም ኣጋጢሙኒ፣ ካብ ክቱር ጭንቀት ከይተረድኣኒ ንበይነይ ክዛረብ ጸኒሐ። ብግዳማዊ ትርኢትካ ትሕቲ ሰብካ ትመስል፣ ብውሽጣዊ ሓይልኻ ግን ልዕሊ ሰብካ። ፈጣሪ ዝዓደለኒ ጸጋ ከተርእየኒ ዝመጻኻ ኮይኑ ይስምዓኒ ኣሎ። ብሓንቲ ናይ ካልኢት ቆላሕታ ርእሲ እምበር መሓውር ከም ዘይሰርሕ ካባኻ ተማሂረ ንህይወተይ ካብ ጸድፊ ስለ ዝመለስኩዋ ብልቢ እየ ዘመስግነካ። በል ሓንቲ ሎቶሪ ሃበኒ። ናበይ ኢኻ ክትማልኣካ? ኣሕመዲን፣ ልክዕ እተ ተመክሮ ናይ መድረኽ ዘለካ ኢኻ ትመስል። ምኽንያቱ እተን ኣዋሳስኣኻ፣ እተን ድምፂ ኣወፃፅኣኻ ልክዕ ኣብ መድረኽቲ ክብል ለጠቕን። ቁሩብ ግን ዓው ክትወፅእ ከለኻ እስከ እታ ኣብዚኣ ትብላ እታ ናይ መወዳእታ ንዓኣ ብዓውታ እስከ በላ። እወ ኢልካ እኳ ዓውታ እያ እኮ ግን ገዲብካያ። እወ ውፃያ እስከ። ሃጽ ኢልካ ምጥፋእ። እንታይ ሃጽ ትብል? ሃጽ! ከምኡ ኢልካ ትወፅእ። እታ ትንፋስ ኣጥፋእያ። እታ ትንፋስ ኣጥፋእያ። ሃጽ ኢልካ ምጥፋእ። ኣላ። ሃጽ ኢልካ ምጥፋእ ሓይሽ። ሃጽ ኢልካ ምጥፋእ ሓይሽ። ሕጂ ኣብኡ ተዓጊትካ ጸኒሕካ። ጽቡቕ ናይ ዓውታ እንዲ ኣብኡ ትወፅእ እምበር እቲ ድምፅኻ፣ እቲ ኣጠቓቕማኻ ጽቡቕ። በዚኣ ጌርካስ ካብቲኣ መጺኻስ ዘይትምለስ መሲሉ ነይሩ። ኦልሬዲ እቲ በዓል ሎተሪ ኦልሬዲ እቲ ግስታይ ጌርካ ስንኩል ምዃኑ ኣርኢኻና፣ እቲ ኢሜጅ ጽቡቕ ንፉዕ። ኣሕመዲን ንፉዕ እንዲኻ፣ ማለትሲ፣ ተመክሮ ኣለካ። ግን ኩሉ ተመክሮ ዘለዎ ኸዓ እዚ ውድድር ስለ ዝኾነ ተመክሮ ጥራይ ኣለኒ ኢሉ ከይተዳለወ ተመጺኡ ኸዓ ትሕት ትሕት ናይቶም ሓደስቲ ዝኾነሉ ግዜ ኣሎ። ንስኻ ግን ልዕሊ ኩሉ እንታይ እቲ ብልጫ ናትካ ሕጂ ሓደ ኢሜጅ ፈጢርካልና። ተን ጅባ መውፅአን ደቀቕቲ ነገራት ከለዋ ግን ኣእመንቲ ዝጠፈሸ ሰብ ምዃኑ ርኢና። ዋላ እቲ ምንቅስቓሳትካ፣ እቲ መድረኽ ኣቆፃፅራ መድረኽ ክትከይድ ብግስ ምስ በልካ፣ እንታይ ኮይኑ እዩ፣ እንታይ ስለ ዝበሎ እዩ ተመሊሱ ክብል ፀኒሐ። ምሂርካኒ ምስ በሎስ እንታይ ስለ ዝበሎ እዩ? ድሓር ተመሊሳትለይ። ስንኩል እዩ። ስንኩል ሎተሪ ዝሸይጥ። ንስኻ ምስ ኣእጋርካ፣ ምስ ሙሉእ ጥዕናኻ፣ ምስ ሙሉእ ኣካላትካ ከለኻ፣ እሞ ኸዓ ስለ ጠፊሸ ኢልካ ካልእ ስጉምቲ ትወስድ ሓሲብካ፣ ንሱ ግን ስንኩል ከሎ ምሂሩካ፣ ዓቕሊ ምሂሩካ፣ ትዕግስቲ ምሂሩካ። ንሳ ናይ እታ ርእይቶኻ። ንሳ ስለ ዝመለስ ኣእማኒት። ምኽንያቱ እቲ እዚኣ እጋገሎ ሕቶታት ኣለኒ እናበልካ ጸኒሕካ፣ እቲ ሕቶታት እናተመለሰ፣ ዋላ እቲ ምንቅስቓሳት፣ እቲ ኣደፋፍኣ፣ ዝኾነ ሰብ ኣብዚ ዘሎ፣ ዝኾነ ከይተዛረብ መን እዩ ሰብ፣ ኩሉ ሰብ ብምሉኡ እቲ ሎተሪ ሸይጥ ከመይ ዓይነት እዩ ተይልካዮ፣ ስንኩል እዩ ይብለካ። ምኽንያቱ ክትደፍኦ ከለኻ፣ ብምሉኡ እቲ መድረኽ ኣቆፃፅራ፣ ዋላ ድምፅኻ ብጣዕሚ ጽቡቕ። ካብዚ ኸዓ ክትቅጽሎ እላበወካ። ሰን እንተን ዝገለጽዎን እየን። ሕጂ እንታይ እዩ እታ መልእኽትኻ ዝፈተኽዋ፣ ዓይነ ብርኪ ከለንስ ተስፋ ቆሪጸ ይኸይድ ኣለኹ። ዓይነ ብርኪ ከለኒ። እቲ ዓይነ ብርኪ ዘይብሉ ኸዓ ተስፋ ኣይቆረጸን፣ ሰሪሑ ነብር ኣሎ። ስለዚስ ካብ ዝተበጊሰ ክነብር እኽእል እየ። እታ ሓሳብ ኣዝያ ጽብቕቲ፣ ዋላ እቲ ኣይድያ ከማን እቲ ሒዝካዮ ዝመጻኻ ንዑ ኸዓ ብግቡእ ተጠቂምካ ተዋሲእካ ኣሎ። ጽቡቕ። መን እዩ እዚ? ኣርያም መፅያ ኣላ። እዚ መን እዩ? ኣሰንጋል፣ ተኣቢሸ ደኣ ትረጊዕካለይ። ዶም ኣቦኻ እሞ ኣቦይ ዶ ኺዕዎ እዩ? ኸመይ ቢልካ ኢኻ እሞ ሕነ ባይ ትፈዲ? ኣፍታ ሓወይ! ውይ! ኣታ በጃኻ! ወይ ኣታ ሰንጋል! ብኸመይ ቢለ እየ እሞ ክፈልጥ? ኣቦይ ድዩ ኺዕዎ ወላስ ባዕሉ እዩ ሞይቱ እኮ ዝተፈልጠ ነገር የለን። ዋእ፣ ሰንጋል ሕደግ። ሕደግ ሰንጋል ከይትቐርበኒ፣ ኡይ ኢለ ዓዲ ምእቲ ክእክባ እየ። ሰንጋል ሕደግ፣ ሕደግ። ዋታ ሕደግ። ኡይ! ኣርያም፣ እታ ግጥምኻ ሕጂ ምወጻኽያ ዶ? ሕጂ ካብታ ግጥሚ ኩልፍ ኩልፍ ምስ በልኪ፣ ደሓን ካልኣይ ተኣሽሙ ክንገብለኪ ወይ ብኻልእ ቅረቢ ዝበልናኪ እኮ ዓቕምኺ ቁሩብ ስለ ዝረኣናዮ ኢና። ሕጂ ኣብዚ እውን ደሓን ኢኺ፣ ናይ ምድላው ጸገም እዩ ዘለኪ። ድምጽኺ ትሒትክዮ ኣለኺ። እቲ ክትወጺ ካብቲ ዳያሎግ ምዝርራብ፣ ካብቲ ቃለ ምልልስ ክትወጺ ከለኺ፣ ምስቲ ወዲ ክትጥምትዮ ከለኺ፣ ካብቶም ካልኦት ዝረኣናዮ ማለት እዩ። ጽቡቕ ትመጺ፣ ደሓር ክትወጺ ከለኺ፣ ካብቲ ገጹ ክትእለዪ ከለኺ፣ ካብቲ ኤክስፕረሽን ትወጺ ነይርኪ። እዚ ክትእርምዮ ኣለኪ። በታ ድሓዝናዮ። እንድሕር ሓሪቑ ሰብ ሓሪቑ እዩ። ስጋዕ ደዝሕሎ ነገር ዝረክብ ሓሪቑ እዩ ዘሎ። እንድሕር ተሓጒሱ ኸዓ ስጋዕ ዘጉህዮ ዝረክብ ተሓጒሱ እዩ ዘሎ። ምውጻእ ዝበሃል ነገር የለን ኣብቲ ህይወት። ልክዕ ህይወት እዩ ኸዓ እዚ። ሕጂ እሱታት ኣርምዮ። ናይ ምውሳእ ዓቕሚ ከም ዘለኪ ርዱእ እዩ። ዋላ እታ ዓንተወይ ተቕርብዮ ነበርኪ፣ ዋላ ሕጂ ናይ ምውሳእ ዓቕሚ ኣለኪ። ጸገም ክስኽ እንታይ እዩ? ናይ ምድላው። ኣይተዳለኽን። በቃ። ከይተዳለኺ ኸዓ ከም መና ካብ ላዕሊ ፍልጠት መጺኡ ከዋስኣኪ ይክእልን እዩ። እዚኣ ርድእት እያ። ስለ ዘይተዳለኺ ፈሪሂኪ። እምበር ዝተዳለወ ሰብ ዋላ ሓንቲ ኣይግድሶን እዩ። ኮንፊደንስ ኣለዎ፣ መጺኡ ከም ድላዩ እተን ዝገብረን። ምኽንያቱ ተዋሳኣይ ማለት ዝኸፍአ ፍርሂ። ፍርሁ ክቋጸር ክኽእል ኣለዎ። እንድሕር ፈሪሁ ክዋሳእ ኣይክእልን። ዋላ ካሜራ እውን ሚልዮናት ሰባት እኮ እያ። ካሜራ እውን ከተፍርሃካ እያ ማለት እኮ እዩ። ስለዚ እታ ናትኪ ጸገም ኣይተዳለኽን። ስለዚ ኣብ ዝቕጽል እንተ ደኣ ሓሊፍኪ ተዳሊኺ ጽቡቕ ምድላዋት ጌርኪ ምጺ። እታ መድረኽ ከኣ ዋላ ሓንቲ መድረኽ እያ፣ ዘፍርህ ነገር የብሉን፣ ክትዕወት ትኽእል ኢኺ። ጽቡቕ ዕጥቂ። ከምዚ ዓጢቕካያ ዘለኻ ኸኣ ጽቡቕ ትግባረ ኸኣ ንርኢ ንኸውን። ኣላሊና። ዮናታን ዘካርያስ። ዮናታን ዘካርያስ፣ ኣብዚ ሞያ እዚ ክንደይ ሰሪሕካ? መጀመርታ። መጀመርታኻ? ኦ። መጀመርታ መድረኽ ዲጋ ኣለኻ? ኦ። ትምህርቲ ገለ ገለ ኸ? ተዋሳኣይ ክትከውን ትደሊ ምሽ? ኦ። ብኸመይ ከምኡ መሪጽካ ተዋሳኣይ መሪጽካ ካብዚ ኩሉ ሞያ? በቃ ናተይ ሆቢ ጸኒሑ ማለት እዩ። ኦ፣ ናትካ ሆቢ። ዝጸለወካ ሰብ ኣሎ ዶ? ወይ ክትኮኖ ትደሊ? ሞዴል ካብ ሞዴል። ሞዴል የብልኒ። ናተይ ሞዴል የብልኒ። ናተይ ሞዴል የብልኒ። ክትከውን ኣይኮነን በቃ ድማ። ንተዋሳኢ ሓንስ ክዋሳእ ኣለኒ ዝነበረካ ሰብ። ወይ ከምኡ ንዕኡ ክትመስል፣ ክትስዕብ፣ ትፈትዎ ተዋሳኢ። ነብስኻ ክትመስል እዩ እቲ ዝበለጸ። ንዮናታን ዘካርያስ ክትመስል ኣለካ እምበር ካልእ ክትመስል የብልካን። ምኽንያቱ እሱ ኣለና ንበዓል እንታይ ይመስል ኣለካ። ግን እንታይ ጸሊኡካ? ዝጸልወካ ሰብ ወይ ከዓ ዝስሕበካ ተዋሳኣይ? ኣይርዳእኒ። My favorite actor ትብል። ኦኬ፣ ጀምር። ወይኒ ዘለላየ ፍቕረይ ካብ ልበይ፣ ካባኺ ምፍላይ ጋዶ ሕሰም እንድኣሉ፣ ወለላ ክምገብ ካብ ዘለላኺ ንሓዋሩ። ወይነይ መኣዲ ፍቕሪ ሰላም፣ ኣነ ዝገርሃልኪ ንጸላም። ዘጥልለኪ እናመሰለ ንፍሬኺ ዘቐምሰለ፣ እሾኽ ውሽጡ ገባር ሰናይ ዝተመሰለ። ወይነይ ክንደይ ድዩ ሓሊፉ፣ ውሑዳት ኣይኮኑን ንዓኺ ዝሃርፉ፣ ግን ሃሪፎም ዝተርፉ። ወይኒ ዘለላየ ፍቕረይ ካብ ልበይ፣ ካባኺ ምፍላይ ጋዶ ሕሰም እንዳኣሉ፣ ወለላ ክምገብ ካብ ዘለላኺ ንሓዋሩ። ወይነየ መኣዲ ፍቕሪ ሰላም፣ ኣነ ዝገርሃልኪ ንጸላም። ዘጥልለኪ እናመሰለ ንፍሬኺ ዘቐምሰለ፣ እሾኽ ውሽጡ ገባር ሰናይ ዝተመሰለ። ወይነይ ክንደይ ድዩ ሓሊፉ፣ ውሑዳት ኣይኮኑን ንዓኺ ዝሃርፉ፣ ግን ሃሪፎም ዝተርፉ። ክጥዕመካ ብኢድካ ክሓዝመካ ብማንካ፣ ተደኣ ኣሚንካሉ ወስ በላ እሞ ንጣብ ወርቂ ከንክኸካ የእዳውካ። ንዘይብተኽ ሓረግኪ ሴፍ መዚዞም ክበትኩ፣ ወለላኺ ክሰትዩ ካብ ሕቑፎኺ መንጢሎም ደቃኺ ከጋፍዑ ሓሲቦሞ እምበር ኩሉ ዶ በልዕ ሃህ ዘበለ ኣፉ። ወይነይ ወይኒ ዘለላየ። ኣብ ነፍሲ ወከፍ ሓዳስ ዕለት ካብ ሰዓት ናብ ካሊእ። ኣብ መጀመርታ። ወይነይ ኩሉ ሃራፊኺ ወይኒ ዘለላይ። ካብ ነፍሲ ወከፍ ሓዳስ ዕለት ናብ ሰዓት ናብ ካሊእ። ካብ ጸሓይ ዝደምቕ ኣዋርሕ መመሊሱ ዘብረቕርቕ ኣሽንኳይ ዶ ብማዕዶ እናበላዕካ እኳ ኣፍካ ማይ ተምልእ። ሓዊ ዘትብዓኒ ከም ወርቂ መመሊሰ ዘብረቕርቕ እግሪ ዘይተኸለሎ ዓንድኺ ክንቕንቕ ሕልሙ ከየቋርጽ ክትስእ ዘይመርጽ። መዓስ ይታኸስ ኮይኑ በዓል ጥሉል መሬት ከቢቦሞ ከለዉ ሰብ ፍግረ መሬት ዓዲ ፍቕሪ ሰላም። ካልእ ፍሉይ ነገር ኣለካ ድዩ? እታ ግጥሚ ሲ ብጀካ ቃላት ዋላ ትሕዝቶ ገዲፍካ ሲ ትገብሮ ምንቅስቃስ ካብ ዝወፅእ ኣለካ ድዩ? ኣብታ ግጥሚ? ስለ ዘይወዳእካያ እታ ግጥሚ ሲ ክሓተካ እየ ማለት እዩ። ንመን ኢኻ፣ ንኤርትራ ዲኻ ዝገጥመላ ዘለኻ? ዋላ ንጓል? ንኤርትራ። ንኤርትራ። እንታይ እታ ወይኒ ዘለላየ? ወይኒ ዘለላይ ማለት ከ? ወይኒ ዘለላየስ ናባኻ ንምቕራብ ተሓሲቡ ማለት እዩ። ናተይ ንምባል ድዩ? ዘለላይ፣ ወይኒ ዘለላይ። ክራጃ ናብ ካልእ ከይከደካ ዘለላየ ክትብል ሲ ወይኒ ዘለላይ ተልካ ናትካ ማለት እዩ። ኣብቲ ቃላት ኣይኮንኩን እንታይ ዝብል ዘለኹ። እንታይ ድዩ ምስለካ? ጽቡቕ እቲ ሒዝካዮ ዘሎ፣ ማለት እቲ ናትካ ኣዘራርባ ድዩ ዋላ እቲ ናትካ ምንቅስቓስ ዋላ ድምፅኻ ኣብ ገለገለ ካብዚ ትብሎ ዘለኻ ካብ ውሽጥኻ ተዝኸውን ዝበለፀ ነይሩ። ግን ክልተ ደረጃ እየ ርእየ ኣነ። ሓንቲ ካብ ድምፂኻያ፣ ሓንቲ ከዓ ዓው ኢልካ። ሕጂ ብዝያዳ ግን ኣብዚ ንዓኻ ውድድር እዩ። ናይ ግጥሚ ውድድር ከ ኣይኮነን። ናይ ምውሳእ፣ ናይ መድረኽ ተዋሳኣይ ንምርካብ ኣውራ፣ መን እዩ ናይ መድረኽ ኣውራ ንምርካብ እዩ። ሕጂ ውድድር ካብ ኮነ ከዕውተካ ዝኽእል ነገራት ሒዝካ ክትመጽእ። እታ ግጥሚ ሓንቲ እያ። ማለት ትገጥም ኢኻ ዘለኻ እምበር ትዋሳእ ኣይኮንካን ዘለኻ። ተዲኡ ካለ ባህለ ኣብ ውድድር ቀሪብካ ከዓ ክትስዕር እዩ ዘለካ። ክትስዕር እንተ ደኣ ኮንካ ከዓ ፍሉይ ነገር ካብ ዝቐርብ ዘሎ ፍልይ ዝበለ ነገር እንተ ደኣ ኣምፂኻ ንዳያኑ ትምስጥ፣ ንኦዲየንስ ትምስጥ፣ ፅቡቕ ውፅኢት ከዓ ትረክብ። ስለዚ ካብዛ ትብለን ዘለኻ ዋላ ኣይተወዳእያ፣ እሱ እዩ ኩሉ ሓደ እዩ። ድሕር ካልእ ፍሉይ ነገር ዘየሎ ኮይኑስ ካልእ ሒዝካ ክትመፅእ ወይ ከዓ ድራማታይዝ ተትገብሮ ነቲ ግጥሚ ኣነ ደስ ምበለኒ። ካብዚ ንላዕሊ እንታይ የብለይ፣ ርእይቶ የብለይን ኣነ። ሰ ትኽእላ ዲኻ ምሽ? ሰ ትኽእላ ዲኻ? ሰ። ኧረ። ኣብቲ ድምፂ ነጊሯን ኣብቲ ላዕሊ ክትከይድ ከለኻ ፅቡቕ፣ ኣብተን ዘፅናዕካየን ሽምድዶ ከለኻ ገለ ስምዒት ፅቡቕ ትእቱ ነርካ። ግን እቲ ምንቅስቓስ ሲ ካብ መጀመርያ ብምሉእ ክትንቀሳቐሶ ኣለካ። ዝያዳ ኣብቲ ኣክቲን፣ ናብ ኣክቲን እንዲኻ ክትቅይሮ ዘለካ። ኣክቲን ክትቅይሮ ተኾይንካ ከዓ ትንቀሳቐስ። ምስቲ ኣከዳድናኻ ዘሎ ግርማ ኣብ ሓንቲ ደው ክትብል ከማን ፎርማ የብሉን። ምስቲ ዘለኻዮ ሲ ልክዕ ወታደር ኣለኻ። ወታደር ከማን ናይ ማርሽን ባንድ ከማን ትመስል ካብቲ ስሩዓት ክስታይ። ስለዚ እቲ ምንቅስቃስካ እውን ልክዕ ብኸምኡ ዓይነት ናይ ወታደራዊ ካይዳ ኮይኑ ተትንቀሳቐሰሉ ገለ ኣክቲን ከዓ ፈጢርካ ምበልና። እዚ ተን ተንቀሳቐስካየን ውሱናት ኮይነን እተን ቦታ እቲ ናይ ምርሳዕ ገለ ፍርሒ ኮይኑ ይስማዓኒ። ካልእ ግን ድምፂ ጥዑም ከለካ ትልሕትት ነርካ። እታ ግጥሚ ናይ መን እያ? ፈቒድልካ ድዩ? ክወዳደረላ ኢልካዮ? ትቐድሓካ ኣላ ካሜራ፣ እወ ትብል ኣላ። ሕጂ እንታይ መስለካ? ኣብታ ድምፂ ኣነ ብጣዕሚ፣ እንታይ ሓሚምካ ኣለኻ ጎረርካ ዋላ እንታይ? ከምኡ እያ? እስከ ካብ መጀመርያ እስከ ንእሽተይ በል። ኣብታ መጀመርያ ድበልካ። ወይኒ ዘለላየ ፍቕረይ ካብ ልበይ። ካብዚ ትወፅእ ኣለኻ። ካብዚ ዝወፅእ ዘሎ ሕጂ ካብ ከብዲ ካብ ከብዲ። ወይኒ ዘለላይ። ከምኡ በል። ወይኒ ዘለላየ ፍቕረይ ካብ ልበይ እዩ። ሕጂ ካብ ከብድኻ ቁር። ኣብቲ መጨረሻ ከማን ትደክም ኣለኻ። እንታይ እየ? ሕጂ ተረዲኻኒ ኣለካ ድምፂ። ሕጂ ክትብሎ ክትብል ትቐትሎ ኣለኻ ባዕልኻ። ኣብ መድረኽ ከዓ ማይክሮፎን ኣይፍቀድን እዩ ብድምፅኻ ምውፃእ። ወረ ሓደ ግዜ ሳበያ ብድምፅና ንወፅእ ነርና መስለኩም። ኣብ ጎልጎል፣ ኣብ ጎልጎል ርኢኻ ኣለኻ ስቴጅ ወፂና መዓት ህዝቢ ሆጭ ኢሉ ብድምፅና ነስምዖ ነርና። ብድምፂ ደየስማዕ ኣብኣ ከለኻ ትረፍ እያ። ሕጂ ገለ ገለ ግዜ፣ ሓደ ግዜ ስታይ ዝከረኒ መስለካ፣ መድረኽ እንዳርኣና ሓንቲ ጓል ሓሚማትና ድምፃ። ሕጂ ኣሎ እንድዩ፣ ኣጋግዮማ፣ ብዝኾነ ከምዚ ላሕቲታ ሲ፣ ላምባ እንተሰቲኹሉ ሲ ክኽፈተልኪ ኢሎማ። ቁሩብ ምሻ ኣሎ። ላምባ ኣረቂ ተትኸውን መሓሸ። ግን ኣረቂ ከዓ እሳ ፍቓደኛ ክትከውንን እያ። ሰትየ እንተኣትየ ክቋየቑኒ እዮም፣ ከይሰክር ወይ ገለ ክትፈርሕ እያ። ላምባ ኣበባ እያ። ኣበባ ገሰሰ። ላምባ ሰትያ። ተረዲኻን? ልኩት ኮይኑ። ሕጂ ምሳይ ትዋሳእ ኣላ። እንታይ ሰብ ከዓ ሆጭ ኢሉ መሊኡ። እንታይ ክንገብር ኣለና? ናታ ኣይስማዕን እዩ። ዋላ ሓደ ሰብ ዝሰምዖ የለን። ኣነ ግን ፈልጦ እየ እቲ ፖርሽና። ዋላ ኢላ ክትዛረብ ከለኻ ኣብ ጎና ስለ ዘለኹ ይሰምዖ እየ። እንታይ ድዩ መሲልካ ኣነ ከምዚ ክገብር እየ ትብል? ከምዚ ክገብር እየ ዲኺ ዝበልኪ? ኢለ ናተይ መልሲ ይኣቱ ሽዑ። እቲ እሳ ዝበለቶ ደጊመ ሽዑ ክመሓላለፍ ኣለዎ እቲ መልእኽቲ። ኣብ ጸገም ኣቲና። ሕጂ ከምኡ ብጣዕሚ ድምፂ ኣገዳሲ እዩ ኣብ መድረኽ። ተረዲካኒ? ኣብ ከምዛ ዝብለካ ኣብ ጎልጎል ተኣሽሙኻ ምውፃእ እንተዘየለ የለኻን ማለት እዩ። እቲ ሰብ ከ እንታይ ጸገም ኣሎ መስለካ? መልእኽቲ ክሰምዕ ኢሉ ስለ ዝመጸ እቲ ኦድየንስ ድምፂ ትሕት ቦቼ፣ ቦቼ፣ ቻው ተዳሂልካ ሽዑ ክትዋሳእ ኣይትኽእል፣ ገለ ኣይትኽእል። ሕጂ ካብ መጀመርያ ድምፅና ዋላ በረኻ ኣብ ጎልጎል ጎቦታት ከይድና ከነውፅኦ ኣለና። ንደረፍቲ ጥራሕ ኣይኮን። ተዋሳኢ ደራፋይ ብማይክሮፎን እዩ ዝደርፍ፣ ጸገም የብ ክጸሪ ጥራሕ እዩ ዘለዎ ድምፁ። ትርዳእኒ ኣለኻ? ንኸይፈርስ ማለት እዩ። ተዋሳኣይ ግን ብድምፁ እዩ። እታ መሳርሒቱስ ብረቱስ ድምፂ እያ። እሳ ሒዙ እዩ ናብ ህዝቢ ዝቐርብ። ሕጂ ብተኻእለና መጠን ኣብ ድምፂ ከነብል ኣለና። ንኸፈትሸና ድራማ ከዓ ንኹላኩም ንተኣሽሙ ኮነኩም ግጥሚ ኣየፈትሽን እዩ። ዋላ ክሃስየኩም ይኽእል እዩ ንዓኹም። እተን ንደልየን ስምዒታት ክንረኽበን ስለ ዘይንኽእል። ኣብ ነጥብስ ከይተብሉስ ብዝተኻእለኩም መጠን ተዋስኦ እንተኾነ ዝበለጸ እዩ። ንሎሚ ደሓን ርኢና ኣለና። ኣብ ቀጻሊ የራኽበና። ሕጅስ ንገዛ ይኸይድ ኣለኹ። እንታይ ዝብላዕ ኣለኒ ኢለ እየ ክኸይድ ዘለኹ። ሎምስ ናብራ ከብደኒ እዩ። ህይወት ምዃን ኣብያትኒ። ህይወት ንዓይ እንታይ እያ? ምንባረይ ከ እንታይ እዩ ትርጉሙ? ኣሕ፣ ዓለም ስድራይ መንጢላትኒ። ንበይነይ ከም ዝኸውን ገይራትኒ። ዘኽቲመ ቆሪረ። ሕጂ ኸ እንታይ እየ ዝኾን? ሓጋዚ ዘመድ ይኹን ቤተሰብ ዘይብለይሲ ገዛይ ከይደ እንታይ እየ ክገብር? እንታይ እየ ኸ ክበልዕ? ኣሕ፣ ምንባር ከብደኒ ኣሎ። እንታይ እየ ኸ ዝገብሮ? ግን ደሓን ንኹሉ ነገር ቅድም መከራ እዩ ደሎ። ደሓር እዩ ድማ ራህዋ ድመጽእ። ንኹሉ ነገር ከኣ ክስዕሮ እየ። ግጥሚ ኸኣ ኣንቢብክና። እዚ ኸኣ ውድድር ናይ ግጥሚ ዘይኮነ ውድድር ናይ ድራማ እዩ። እታ ዋላ እታ ግጥሚ እውን እኮ ሞኖሎግ ጌርኪ እውን ድራማታይዝ ክትገብርያ ትኽእሊ ነይርኪ። ሓደ ስራሕ ዋላ ናይ 2 ደቂቕ ይኹን መእተዊ ትሕዝቶ መደምደምታ ክህልዎ ኣለዎ። ከምዚ ዝዛረብክዮ ዘረባ ተረር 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 ከምዚ ሓንቲ ነፋሪት ናይ ውግእ መጺኣስ ነተን ቦምባታት ድርብይ ኣቢላተን ትኸይድ፣ ከምኡ ኮይኑ ድርብይ ድርብይ ኣቢልክየን። ኣብዚ ክንፈርሕ የብልናን ኩልና፣ ዋላ ሓንቲ ዘፍርሕ ነገር የለን፣ ሰባት ኢና ዘለና። ፍርሂ ነይሩኪ። ፈሪህኪ ዶ ጸኒሕኪ? እንታይ ዘፍርህ ኣሎ? ተዋሳኣይ ከኣ ክፈርህ የብሉን። ቀዳማይ ክገብራ ዘለዎ ተዋሳኣይ ኮንፊደንስ ክህልዎ ኣለዎ። እንድሕር ፈሪሁ እቲ ዝሓሰቦ መልእኽቲ ብግቡእ ከመሓላልፎ ኣይክእልን። እቲ ግዜ ምጥቃም ከምቲ ዓንተይ እታ ቅድሚ ዝነበረ ዝበልክዋ ግዜኻ ኣይተጠቀምኩሉን። ናይ ምድላው ጽቡቕ ጌርካ ኣይተዳለኻን። ኣብ ዝቕጽል ምናልባት ሓሊፍኪ ካብዚ ዘቕረብክዮ ኣመሓይሽ ድራማ ክሰርሕ። ብስራት እንታይ እያ? ጀካታ ዝበላ እቲ ኮሚኒኬሽን፣ እቲ ርክብ ምስ ኦድየንስ እንድዩ፣ ምስ ተዓዛባይ ርክብካ ኩሉ ግዜ። ሕጂ እስኺ ምስ ተዓዛባይ ርክብ ኣይነበረን። ምናልባት ከምታ ዝበላ ፍርሒ ነይሩ፣ ዘይምድላው። እዛ ሕጂ ትገብርያ ዘለኺ ምጥማት ከማይ ክትጥምቲ ነይርኪ። ንታሕቲ ትጥምቲ፣ ከም ትዋስኢ ዘለኺ ከኣ ተፍልጥና ከኣ ንደያኑ ትጥምቲ ነይርኪ። ሕጂ ኣብታ ክስታይ ዝምድና ዝነበረኪ ምስ ርክብ ምስ ኦድየንስ ኣይነበረን ማለት እዩ፣ ኣብ ርእሲ እቲ ፍርሒ ዝበሎ። ሰኔ፣ እታ ዘይምድላው እያ ካልእ ዋላ ሓንቲ፣ ዋላ እቲ ፍርሒ እውን ካብ ዘይምድላው እዩ ዝመጽእ። ይጠፍኣኒ ዶ እተን ሒዘየን ዘለኹ? ውሑዳት እየን እተን ዲያሎግ። እንታይ እየ ዝገብሮ? ገለ ሰኔ ሓንቲ እያ እታ ኤርያ ከማ እታ ትብልያ ዝነበርክስ ይቀያየራ እየን ነይረን እተን ቃላት እምበር ሓንቲ ዲያሎግ እያ። ሕጂ እሰንሲ ይብለን ዶ ኣይብለንን እንድዩ እቲ ስግኣትኪ? እንድሕር ሰጊእካ ከኣ ዋላ እቲ ትገብሮ ምንቅስቓስ ኣእማኒ ኣይኮነን። ንዓና ከይትጥምትና ናብዚ ትፈርሒ ነይርኪ። እንድሕር ተዳሊኻ ግን ዓይንኻ ግን ኩል ዋላ ሓንቲ ዋላ ቅድሜኻ ሰብ ሃሉ ዋላ ገለ ጸገም የብሉን። ሕጂ እታ ደይ ምድላው እያ። እተን ጸሓፍክየን እተን ዘቕረብክየን እንታይ እየ ዝገብሮ? ድብላዕ ከኣ የብለይን። ካብዚኣ ወጻኢ የለን። እዚኤን ተወዲኣ። እዘን ክልተ ዲያሎግ እየን። ሕጂ ክትብልዮ ዝግባኣኪ ብዙሕ ነይሩ። እሱ ኸኣ መዋስኣኪ ነይሩ። ነዘን ዝሓዝክየን ግን ፈሪሕኪ ስለ ዘይተዳለኽለን፣ ስለ ኣዕሪኽን ዘይጸናሕክየን፣ እንታይ ትገብሮ ትደግምያ ነይርኪ። ግን ሕጂ እታ ምድላው እያ እታ ዝዓበየት ነገር። ካልእ ኩሉ ስማዕ እንዶ ስኸ፣ እንታይ ኩሉ ግዜ ሰኽራን ሰኽራን እናበልካ ትጨቃጨቐኒ? ኣነ ሰኺረ፣ ሰኺረ። 17 ቢራ እኮ እየ ሰትየ። እዚአን ሰብኣይ ይዝክሮ ድዩ? ክትፈልጥ ግን ጽምኢ ታሪኽ እምበር ጽምኢ መስተ የብለይ። መልሰለይ። ኣነ ሰኺረ። ጸሪፍካኒ። ደሓን ኣቦይ እንዲኻ ሓንቲ ይብለካ። ወረ ኣባሓጎይ ኢኻ። ኺድ። እወ፣ ትማሊ ቁሩብ ኣብ መስተ ኣብዚሐ ነይረ ክኸውን ይኽእል እየ። ግን እንታይ ነይሩ ድዩ ሕማቕ ዝተዛረብክዎ? ዋእ፣ እሱ ደኣ እሞ ሓቀይ እንድየ። ብርግጽ ጽምኢ ታሪኽ እምበር ኣለኒ። እዚ ከይኮነ ይተርፍኒ ከኣ ኣብ ባራትን ኣብ እንዳ ስዋን ዕላል ይርከብ እዩ ስለ ዝሰማዕኩ፣ ንእግረ መገደይ ከኣ ሓደ ክልተ ስለ ዝብል፣ ታሪኽ ምስ ሰኣንክዎ ጽምአይ ብመስተ ከርውዮ ፈቲነ ክኸውን ይኽእል እየ። ግን ስማዕ እንዶ፣ ንስኻ ተጋዳላይ፣ ታሪኽ ተጋዳላይ፣ በቶም ትማሊ ትማሊ ኣብ ሳሕል ዝሰጎግካዮም፣ ዝሰዓርካዮም ጸላእትኻ፣ ታሪኽካ ክስረቕን ካልእ መስሉ ክሕዝን፣ ውሉድካ ግን ብጽምኢ ታሪኽ ክልሎ ቅቡል እዩ። ንስኻ ምስ ብጾትካ ዝሰራሕካዮ ዛንታ፣ ዝወዓልካዮ ውዕለት፣ ዝሰራሕካዮ ቅያን ጅግንነትን፣ ካልእ ድማ ኣይትወስኸሉ እምበር፣ ከምቲ ዘለዎ ጌርካ እንተዘንተኻሉስ እንታይ ሓጢኣት ኣለዎ? በል ክትፈልጥ፣ ካብ ምስ ኸማኻ ዝኸማኻ ትም ሕትም ዛንቶም ክነግሩ ከካፍሉ ዘይደልዩ ሰባት ካብ ምዕላል፣ ምስቲ ኣፍ ኣውፂኡ ባዕሉ ዝዛረብ እምባን ኩርባን፣ እምባ ደንደን ጓል ደንደን፣ ዋንጫን ሪጎለን ፈርኔሎን፣ ፊደል ፐን ትክሰን፣ ዓዲ ዕላል ይሕሸኒ። ከይደልካ ኣለኹ። ሰኽራም ግን ኣይኮንኩን። ጽቡቕ። ኣይወዳእካያን እንዳ ተሃንካ ኣውፅኻ እንዳ። ደፅባ ታዊካ ዶ ከይትኸውን? ብ2 ደቂቕ ዓቂንካዮ ነርካ። ጽቡቕ። ኦልሬዲ እቲ ክትብሎ ዝደለኻስ ወዲእካ ኢኻ መስለኒ እዩ። ሕጂ እንታይ እዩ፣ ኣብቲ መጀመርያ ሰኽራን ኮይኑ ናይ ሰኽራን መንፈስ ኣርኢኻና። ቁሩብ ኣብቲ ክትስሕቕ ከለኻ ትወፅእ ነርካ እምበር፣ ጽቡቕ እቲ ናይ ሰኽራን በታ ድጀመርካያ ናትካ ዓይነት ኣሰኻኽራ ማለት እዩ። ብኣሲ ኩለን ተዛረብካየንስ ብሓደ ተኣሽሚኻ ተዛረብካየን ጽቡቕ። ዳሕራይ ነብሱ ምስ ፈለጠ ንግሆ ከዓ ሲሪየስ ሰብ ኮይኑ እተን ከስቲኦ ዝኸኣላ ምኽንያታት ገለ ኣረዲእካና። ሕጂ ብትሕት ኢልካ መጀመርያ ብስኽራን፣ ድሓር ትሕት ኢልካ ኣኽፊኤ ክኸውን ኢልካ ትሕት ኢልካ ተዛሪብካ፣ ድሓር ታሪኹ ክነግረካ ዘይምኽኣሉ ከዓ ኣንጸርጺርካ እቲ ነድሪ ከዓ ኣርኢኻና። ጽቡቕ፣ እቲ ቅደም ተኸተል ናይቲ ተኣሽሙስ ብግቡእ ድምፅኻ ሓያል እዩ፣ ዋላ ሓንቲ ዘጠራጥርን ዘሰክፍን ኣይኮነን። ዋላ ኣብቲ ኣጠቓቕምኡ እውን ጽቡቕ ተጠቂምካ ኣሎ። ብዙሕ ተኣሽሙ የብለይን። ቁሩብ ኣብቲ ኮስቲም ብኸምኡ ዲኻ ተዳሊኻ? ከማ ካልእ ብጣዕሚ ጽቡቕ እቲ ጀማል ዝበሎ እዩ። እቲ ስቴጅ ኣብ ምንታይ ተጠቂምካ? ኣብዚኣ ጥራይ ኮይንካ። እወ፣ ናብ ሓደ ወገን። እወ፣ ሕጂ ትርስዖ ትንቀሳቐስ። እዚ መድረኽሲ ብምሉእ እንድዩ። ንኹሉ ስለ ዝኾነ፣ ካልእ ናይ ድምፂ፣ ናይ ካልእ ጽቡቕ። ኦኬ፣ ብርሃነ፣ ኣብ ብዙሕ ስራሓት ፈልጠካ እንዴ፣ ግን ክሳብ ክንዚ ከምዚ ብቕዓት ማለት ወሲኽካ ጽቡቕ ከይድካ ኣለኻ። እቲ ብቕዓትካሲ ብጣዕሚ ካብቲ ናይ ቅድሚ ሕጂ ዝፈልጠካስ ዝበለጸ ኮይኑ፣ ጽቡቕ ለውጢ ሰብ ከዓ ኩሉ ግዜስ ለውጢ ከምጽእ ክጽዓር ኣለዎ። ጽቡቕ ብምሉእ እቲ ማለት ኣወሃስኣኻ፣ ዋላ እቲ ቃላት ኣወጻጽኣ ቃላት፣ እዛ ዘርኣኻና ከዓ ነዊሕ ተዳለኻላ፣ ማለት ጽቡቕ ጌርካ ተዳሊኻ ክመጺኻ። ስለ ተዳለኻ ኮንፊደንስ ጌርካ ንጹር፣ ዋላ ድምፅኻ ድዩ፣ ዋላ ኣወሃስኣኻ ድዩ፣ ኣዘራርባኻ ብንጹር ሰሚዕናዮ። ናተይ ርእይቶ ግን ኣብቲ ሓሳባት ኣብቲ ድርሰት ርእይቶ ኣለኒ፣ ፍልይ ዝበለ ርእይቶ። ምኽንያቱ እዚ ሰብ እዚ ሲ ምስ ሓደ ሰብ እዩ ዘዕልል ዘሎ። ሰኺሩ ከይዱ ተመሊሱ ከዓ መፅጢዑ ኮይኑ። እቲ ሰብ ኣብኣ ደው ኢሉ ድዩ ሓዲሩ? ደው ንዑ ድዩ ይፅበዮ ነይሩ? እንታይ ማለት እዩ? ክልተ ዓበይቲ ዛንታስ ጨፍሊቕካየን። ሕጂ ኣነ እንታይ ምበልኩ ከም ናተይ ርእይቶ፣ እዚ ሰብ እዚስ ሰኺሩ ይዛረቦ እሞ፣ ሰኺሩ ዘይኮነ ከም ዝሰኸረ ኮይኑ ክዋስኦ ምስኡ ክዛረብ ጸኒሑ፣ ደሓር ግን ኣይሰኸርኩን እኮ። ዘስከረኒ ንዓይ ከምዚ ከምዚ ዘዛርበኒ መዛረቢ ደልየ ተዝብሎ ነይሩ፣ ምተጠመራ ክልቲኤን ሳይ ከይዱ ንጽባሓይ ተመሊሱ፣ ትማሊ ሰኺረ ነይረ፣ ኣኽፊኤ ደ ኣብኡ ደው ኢሉ ጸኒሕዎ። ኣይተረዳእትን። ከመይ እያ እዚኣ? እስከ ምናልባት እዎ፣ ከምዚ ሲምቦላይዝ እንተገብሮ ደልያ፣ ምናልባት እቲ ውክልና፣ እዚ ወዲ እዚ ብታሪክ ሃገሩ ግዱስ እዩ፣ ስፔሻሊ ከዓ ብታሪክ ዛንታ ናይ ንሱ ንጹር እዩ። እቲ ካራክተር ሲ ንዓይ ዋላ ሓንቲ ሳይል ንኩላቶም ነቶም ነቲ ውዕለት ዝፈጸሙ ሰካ ብሓደ ሰብ ክውክሎም ደልዩ። ተጋዳላይ ተልና፣ ኦልሬዲ ተጋዳላይ። ስለምንታይ እዮም? እዋ፣ ሕጂ ደሓን ብርሂን፣ እታ ሕቶ ናይ መምህር ጠዓመ እንታይ እያ? እወ፣ እቲ ሰብ ኣነ ግን ዝመስለኒ ኸዓ ክብላ። እወ፣ ተረዲኣት ናብኣ ክመጽእ እየ። እቲ ሰብ፣ ሓቂኻ መምህር ጠዓመ፣ ኣብ ሓንቲ ቦታ ትማልን እምኒ ድዩ ኣብ ሓደ ዝጸንሐካ ትኽእል ኢኻ። ሶሪ፣ ሓስብ። ከምዛ ዝብላ ዘለኹ ንኣብነት ምሽ ኣለካ፣ በጺኻዮ፣ ሰኺርካ። ከይሰኸርካ ከለኻ፣ ከም ሰኽራም ኮንካ፣ ምኽንያቱ ሰኽራም ናይ ልቡ ዛረብ፣ ዛሪብካ። ደሓር ግምጥል ኢልካ ኣይሰኸርኩን እኮ እንተ ትብሎ፣ ኣይምሓሸትን ዶ? ካብ ከይድካ ትማሊ ከምዚ ኢሉ ነይሩ ካብ ምባልሲ፣ ኣነ እንተጠመራ ክልተ ድራማ ኮይነ ሰሚዕናኒ። ሕጂ በቲ ናይ ዋላ ኣብ፣ ማለት ቁሩብ ሕርኽራኽ ፈጢራትለይ ኣብ ሓንጎለይ ኣይትብሎ። በቃ፣ ደሓን መሊስካያ እንዲኻ ባዕልኻ። ኣነ ክሽፍነልካ እየ ሓሲበ። ንስኻ ግን ባዕልኻ ተቓሊዕካ። እምበር እንታይ እየ ክብል ሓሲበ ኣነ፣ መጺኻዮ ኣብ ገዛ ሰቲኻ፣ ኣነ እኮ ኣይሰኸርኩን ክትብሎ ትጸንሕ፣ ከይድካ ደሓር፣ ንግሆኻ ተመሊስካ ገዝኡ ክጸንሓካ እዩ፣ እንተደቂሱ እንተኾፍ ኢሉ ገዝኡ። ኣነ ከምኡ እየ ተረዲኤያ ነይረ ካብ መጀመርያ። ተረዲኻኒ? ግድን ኣይኮነን ኣብ ጎደና ክኸውን። ጎደና እዩ ግን ንሱ ሰጊርዋ፣ ጎደና እዩ ስኢልዋ። ጽቡቕ ትሕዝቶ። ቅድሚኡ ግን ንበርሄ ናበይ ኢና ንፈልጦ? ቁሩብ ኣይዘከርኩሞን? ብርሂን ቅድሚ ሕጂ ተዋሲኡ ይፈልጥ እዩ። ፈቲኑ እዩ ተዋስኦ። ግን ከምቲ ደያኑ ትማሊ ክብልዎ ዝጸንሑ ወይ ንዓንተወይ ክብልዎ ዝጸንሑ፣ ትምህርቲ ጠጠው ኣይብልን እዩ። ፈቲነ ኢልካ ደው ኣይትብልን ኢኻ። ክፍረድ ኣለኒ፣ ክፍትን ኣለኒ ኢሉ እዩ ከዓ መፂኡ ዘሎ። ኣብ ማጫሎ ኢና ንፈልጦ። ኣጣቕዕሉ። ስለዚ ኪዳን፣ ኦ፣ ናተይ ጌጋ። ኣብ ኪዳን፣ እወ፣ ርኢኻ? ኣብ ኪዳን ኢና ንፈልጦ። ኣብ ማጫሎ እውን ኣለኻ። ሓቀይ? ሓንቲ ኤፒሶድ? ጸብጻብ ክንኣቱ ተኾይና። ጸብጻብ ክንኣቱ ተኾይና ስንት እንዲ ኣለና? ኣብ ከባቢ 30 ዝኾነ ፊልም ኣለኹ፣ ባህላውን ዘመናውን። ኣብ ዝተፈላለየ ናይ ሬድዮ ኢንተርቪው እውን ገሊፀ ይፈልጥ እየ። ብሓፈሻ ግን ኣብኡ እውን ፈታኒ እየ ዘለኹ። ኣብዚ ግን ተማሂረ እኸይድ ኣለኹ። ካብቶም ኣብ ስክሪን ዘይፀንሑ ሰባት ብዙሕ ትምህርቲ ተማሂረ እኸይድ ኣለኹ። ስለዚ ድሕሪት ከም ዘለኹ ይፈልጥ እየ ዘለኹ። ኣበይ፣ ኣበይ? ኣበይ ኣለኻ? እዋ፣ እዋ፣ ተዓርቐና ዳ። ዘመናዊ ፊልም ብማጨሎ፣ ጸሊም ሕልሚ፣ ዜማ ኣይተጋገኹን። ህይወት፣ ኣሜን፣ ሸዊት፣ ስሉም ሰልሚ፣ ገለ ዝብላ፣ ባህላዊ ከዓ ካብ ሓሙስ ናብ ሓሙስ፣ እንዳ ደግያት፣ መሃፂ፣ ሰለስተ ጋይሽ፣ ኣሚነ፣ በርሄ በዓል እስቲ፣ ገለ ብዙሕ ገድላዊ ከምኡ። ሕራይ ብርሂን፣ ፍርዲ ሰሚዕናዮ ኣለና፣ ናብ ደያኑ እዩ እሞ ጽቡቕ ዕድል።